በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሕዳር 15 ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ። በዚ ልማዓንቲ ወርሓዊ በዓል ቅዱስ ህፃን ቄርቆስን እሙ እየሉጣን አዲኡ እየሉጣን እዩ። በረኸቶም ረድኤቶም ናይ ህፃን ቄርቆስን ናይ አዲኡ እየሉጣን ምስ ኮላትና ይኹን አሜን። ከምኡውን እንኳዕ ናብ ጾመ ነቢያትን ቅዱስ ሚናስን ቅዱስ ቄርቆስ ህፃንን ዓመታዊ በዓል ብሰላም አብጽሐና አሜን። ጾመ ነቢያት ቅድስት ቤተ ክርስቲያንና በአዋጅ ምእመናን ምእንቲ ክጸምወን ዝተሰርዓ 7 አጽዋማት ኣለዋ። ጾም ማለት ምኽልካል እዩ። እንኽልከሎ ድማ ካብ ሓጢያትን ካብ ክፍኣትን ክኸውን ከሎ ከምኡውን ሰብነት ናብ ክፉእ ካብ ዝወስድ መባልዕት ምኽልካል ይግባእ። እተን 7 አጽዋማት ድማ ዓብይ ጾም፣ ጾመ ፍልሰታ፣ ጾመ ሐዋርያት፣ ጾመ ነቢያት፣ ጾመ ድሕነት፣ ጾመ ነነዌ፣ ጾመ ገሃድ። ኣብዝን አጽዋማት ብዘይካ ኣብ ዓብይ ጾም ክሳብ 3 ሰዓት ሙጻም ይግባእ። ዓብይ ጾም ግን ዝተፈላለየ ስርዓት ኣለዎ እሞ ይጽንሐልና። ጾመ ነቢያት ማለት ካብ ኣቦና ኣዳም ክሳብ መጥምቀ ዮሃንስ ዝተለዓሉ ኣቦታትን ኣዴታትን ድሕነትን ረድኤትን ደልዮም ዝጸምዎ ጾም እዩ። ብፍላይ ኣቦና ኣዳም ቅዱስ ሙሴ፣ ቅዱስ ኤልያስን ቅዱስ ዳንኤልን ዝጸምዎ ዝተመስከረሎም ቅዱሳን እዮም። ቅዱስ ዳዊት ወቀጻእኩዋ በጾመ ለነፍስየ ከም ዝበለ ኢሉ ዘወትር ሰብነቱ ብምንታይ ንእግዚአብሔር የግዝእ ከም ዝነበረ ጠቒሱ እዩ። ቅዱሳን ነቢያት ኣብ ጭንቅ ኣብ መከራ ኮይኖም ዝጸምዎ ጾም ናብ መንበረ ጸባኦት በጺሑ ንወልድ ካብ ዝፋኑ ሰሓቦ ንሞት ድማ ኣብቅዖ። ኣብ ዘመኑ ጻድቃነ ብለይቲ ብጾሞም ካብ መዓት ረሓቑ፣ ጸጋን ክብርን መጎስን ድማ ረኸቡ። እዚ ጾም ሕዳር 15 ጀሚሩ ታሕሳስ ዕለት 29 ዝውዳእ ክኸውን ከሎ ኣብ 4 ዓመት 1 መዓልቲ ናብ ድሕሪት የስግሮ። ነዚ ጾም ድማ ዝተፈላለየ መጸዋዕታታት ክህልዎ ከሎ እዚአን ይጥቀሳ። ጾመ ነቢያት፣ ጾመ ማርያም ንጎይታ ጸኒሳ ከላ ናይ ኣቦታት ጾም ስለዚ ጾመት። ጾመ ሐዋርያት እውን ናይ ነቢያት በረኸት ደልዮም ይጾሙ ስለዝነበሩ። ጾመ ጌና ማለት ልደተ እግዚእ ስቡህ ማለት እዩ። ጾመ ስብከተ ነቢያት ስለዝዝከር። ሕዳር ጾም በዛ ወርሒ ምኽንያት ጾመ ፊልጶስ ኣርድእቲ ፊልጶስ ሐዋርያ ንጉዳይ ስለ ዝጸምዎ። ኣምላክ ኣበው ነቢያት ካብ ጾም ዝርከብ ጸጋ በረከት ይኽፈለና አሜን። ቅዱስ ህፃን ቄርቆስ ቅድስቲ ቤተ ክርስቲያን ካብ ዘለዋ ዓበይቲ ሰማዕታት ሓደ ቅዱስ ቄርቆስ እዩ። ብፍላይ ኣብ ዘመነ ሰማዕታት ተላዒሎም ከም ከዋኽብቲ ካብ ዘብርሁ ሓደ እዩ። ቅዱስ ወንጌል ከምዚ ይብል፣ እቲ ጽቡቕ ኦም ጽቡቕ ፍረ ይፈሪ። ጽቡቕ ኦም ቅድስቲ እየሉጣ ጽቡቕ ፍረ ብፁዕ ቅዱስ ህፃን ቄርቆስ ኣፍርያ ስለ ዝተረኽበት ክብሪ ይግባኣ። ብሩኽቲ ማህፀን ድማ ንብላ። ዝተባረኸ ማህፀና ዝተባረኸ ነዚ ቅዱስ ን9 ወርሒ ተሸኪሙ እዩ እሞ ኣብቲ ዘመን ንክርስቲያን መከራ ኣብ ዝነበረ ዘመን እዚ ቅዱስ ህፃን ንዓኣ መሲሉ ንሳ እውን ኣኺሉ ምእንቲ ክርከብ ስለ ዝኸኣለት ኣቦታት ብትውፊት ከም ዘጽንሑልና ኣብ 300 ክፍለ ዘመን በዛ ዕለት ኣዴና ቅድስቲ እየሉጣን ብፁዕ ሰማዕት ቅዱስ ቄርቆስ ወለደት። ፈጣሪ እንተኣጽኒሕና ናይ ሰማዕታት ዜናኦም ጥሪ ዕለት 15 ክንምልከቶ ኢና እሞ ኣምላክ ቅዱስ ቄርቆስ ብሰላም የጽንሐና አሜን። በረኸቱ ይሕደረና። ከምኡውን ዓመታዊ በዓሉ ሰማዕት ቅዱስ ሚናስ
ናይዚ ዓብይ ሰማዕት ኣቦ ኣውዶክስዮስ ክኸውን ከሎ ኣዲኡ ድማ ኣፎምያ ትበሃል። ኣቦ ኣውዶክስዮስ ድማ ናይ ሃገር ገዛኢ ተሸይሙ ኣብ ዝነበረ ግዜ ሓው ቀኒኡሉ ብሓሶት ነገር ብምስራሕ ምስ ንጉስ ኣጻልኦ። ንጉስ ድማ ኣፍራቅያ ናብ እትበሃል ካልእ ሃገር ልኢኹ ኣብኡ ገዛኢ ገይሩ ሸሞ። ኣውዶክስዮስ ፍርሃት እግዚአብሔር ዝሓደሮ ቁኑዕ ሰብ ስለ ዝነበረ ኣብ ኣፍሪቅያ ዝርከቡ ኣህዛብ ደስ በሎም። ንኣውዶክስዮስ ድማ ቆልዓ ስለ ዘይነበሮ ሰበይቱ ናብ ናይ እመቤትና ቤተ ክርስቲያን እንዳኸደት ንእመቤትና ቅድስት ድንግል ማርያም ትልምና ነበረት። ሓደ መዓልቲ ጸሎታ ኣብ ዝወድአት ግዜ ካብ ናይ እመቤትና ስእሊ ድምፂ ወጸሞ ተዘራረበታ። ቆልዓ ከም እትወልድን ስሙ ድማ ሚናስ ከም ትብሎን ነገረታ። ሚናስ ድማ ተወሊዱ ወለዱ ናይ ቤተ ክርስቲያን ትምህርቲ እንዳምሃሩ ይዕብይዎ ነበሩ። ኣብ 12 ዓመቱ ኣቦኡ ዓረፈ። ድሕሪ 3 ዓመት ድማ ኣዲኡ ስለ ዝዓረፈት ሚናስ ንበይኑ ተረፈ። መኳንንቲ ድማ ንኣቦኡ ብጣዕሚ ካብ ምፍታዎም ዝተለዓለ ንሚናስ ኣብ ክንዲ ኣቦኡ መስፍንነት ሸምዎ። ንእግዚአብሔር ንመንግስትን ብትግሃትን ብቕንዕናን እንዳገልገለ ከሎ ከሓዲ ዲዮቅልጥያኖስ ነጊሱ ንክርስቲያን ክሓርድ ጀመረ። ቅዱስ ሚናስ ድማ ነዚ ኣብ ሰምዐ ግዜ ሽሞቱ ገዲፉ ናብ ገዳም ኣትዩ ብመንፈሳዊ ተጋድሎ ጥራሕ እንዳተጋደለ ብዙሕ ዘመን ነበረ። ሓደ መዓልቲ ሰማይ ተኸፊቱ ሰማዕታት ናይ ብርሃን ኣኽሊል ክጎናጸፉ ረኣየ። በዚ ግዜ ናብ ከተማ ተመሊሱ ናይ ጎይታና ናይ መድኃኒ ዓለም ናይ ኢየሱስ ክርስቶስ ሓቀኛ ኣምላኽነት ክምስክር ጀመረ። እቲ መኳንን ድማ ካብ ወገን መንግስቲ ምዃኑ ፈሊጡ ብዙሕ ለመኖ። ናይ ንጉስ ትእዛዝ ኣይትተሓላለፍ እንዳበለ እንተለመኖ ቅዱስ ሚናስ ግን ክሰምዖ ኣይከኣለን። ድሕሪኡ ፍሉይ ብዝኾነ ስቃያት ከሳቅዮ ጀመረ። ምስ ስቃይ ኣብ ሰልቸዎ ግዜ ድማ ክሳዱ ብሰይፍ ምእንቲ ክቆርጽዎ ኣዘዘ እሞ ቅዱስ ሚናስ ሕዳር ዕለት 15 በዛ ልማዓንቲ ተሰይፉ ሰማዕትነቱ ብዓወት ፈጸመ። ብናይ ቅዱስ ሚናስ ምኽንያት ብዙሓት ብክርስቶስ ኣሚኖም ሰማዕት ኮኑ። ንናይ ቅዱስ ሚናስ ስጋ ድማ እሳት አንዲዶም ናብኡ የእተውዎ። ነገር ግን እቲ እሳት ኣይተንከፎምን። ህዝበ ክርስቲያን ድማ ንስጋኡ ወሲዶም ናይ መከራ ዘመን ክሳብ ዝሓልፍ ሓቢኦም ብኽብሪ አንበርዎ። ደቂ መርዩጥ ናብ 5 ሃገራት ክጓዓዙ ከለው ድማ ናይ ቅዱስ ሚናስ ስጋ ረዳኢ ምእንቲ ክኾኖም ኣብ መንገዲ ድማ ምእንቲ ክሕልዎም ሒዞም ወሰድዎ። ኣብ ማእከል ባሕሪ ኣብ ውሽጢ መርከብ ከለው ድማ ገጾም ከመተመን ከይሲ ክሳዶም ከም ናይ ገበል ዘለዎም ኣራዊት ካብ ውሽጢ ባሕሪ ወፂኦም ንናይ ቅዱስ ሚናስ ስጋ ምእንቲ ክልሕስዎ ክሳዶም ዘርገሑ። ነገር ግን እሳት ኣብ ውሽጢ ናይ ቅዱስ ሚናስ ስጋ ወፂኡ ነቶም ኣራዊት ኣቃጺሉ ቀተሎም። እቶም ሰባት ድማ ነዚ ርእዮም ብጣዕሚ ተደሰቱ። ናብ ሃገረ እስክንድርያ በፂሖም ስራሖም ፈጺሞም ናብ ሃገሮም ኣብ ዝምለሱ ግዜ ናይ ቅዱስ ሚናስ ስጋ ሒዞም ክምለሱ ስለ ዝደለዩ ኣብ ልዕሊ ገመል ጸዓንዎ። ነገር ግን እታ ገመል ኣይንቀሳቐስን በለት። ደጊሞም ድማ ኣብ ካልእ ገመል እንተጸዓንዎ እውን ንሳውን ኣይንቀሳቐስን በለት። ኣብዚሖም ወላ እንተሃረምዋ እምቢ በለት። ሕጂ እውን ካልኣይ ሳልሳይ ገመል እንተፈተኑ እምቢ በለት። ድሕሪኡ እዚ ቦታ እግዚአብሔር ዝፈቀደሉ ቦታ እዩ ኢሎም ኣብቲ ቦታ ቀቢሮሞ ኸዱ። ስጋኡ ድማ ተሰዊሩ ንብዙሕ ዘመን ምስ ጸንሐ ብሓደ ሓላዊ ኣባጊዕ ተፈልጠ። ኣብታ ሰሙን ካብ ልዕሊ ናይ ቅዱስ ሚናስ መቃብር ጸበል ፈሊቑ ነበረ እሞ እቲ ጓሳ ተርታ ማይ እዩ ኢሉ ንኣባጊዕኡ እንተኣስተየን ሓደ ዝደወየ በጊዕ ናብቲ ጸበል ምስ ኣተወ ደሓነ። በቲ ዝተገረመ ጓሳ ድማ ንኹለን ኣባጊዕ ዝሓመማ ኣምፂኡ ካብቲ ጸበል ኣፍሰሰለን እሞ ንሰን ድማ ተፈወሳ። ነዚ ዜና ኣብ ምድረ ግብፂ ምስ ተሰምዐ ኩሎም ድውያን እንዳመፁ ምእንቲ ክፍወሱ ኣተው። ግን ንሶም ይኹኑ ወላ እቲ ጓሳ ምኽንያት ናይዛ ጸበል ክፈልጡ ኣይከኣሉን ነበሩ። ነዚ ነገር ናይ ሮም
ንጉስ ምስ ሰምዐ ንጓሉ ምስ ሰራዊቱ ለኣኻሞ ምክንያቱ ንሳ ንብዙሕ ዘመን መጻጉዕ ስለ ዝነበረት ፈውሲ ስኢና ነበረት እሞ መጺኣ ኣብኡ ተጠመቐት ብቁልጥፍ ድማ ተፈወሰት። ንሳ ግን ከም ካልኦት ዘድሓና ማንነት ከይፈለጠት ምኻድ ስለ ዘይደለየት ሱባኤ ኣተወት። ቅዱስ ሚናስ ብለይቲ ብራእይ መጺኡ ስጋኡ ኣብኡ ከም ዘሎ ነገራ። ንሳ ድማ ነቲ መሬት ኣፍሒራ ናይ ዝቅዱስ ኣካል ብክብሪ ኣውፃኣቶሞ ድሕሪኡ ብናይ ንጉስ ትእዛዝ እቲ ምድረ በዳ ከተማ ንኽኸውን ተቐየረ። ስሙ ድማ ሞርዩጥ ተባሃለ። ኣብቲ ጸበል ዝነበረ ቦታ ድማ ናይ ማር ቅዱስ ሚናስ ቤተ ክርስቲያን ተሃኒጹ ሰኔ ዕለት 15 ቅዳሴ ቤቱ ተኸበረ። ናይ ቅዱስ ሚናስ ረድኤት በረኸቱ ይሕደረና ብጸሎቱ ድማ ይምሓረና ኣሜን። ሕዳር 15 ዝኽበሩ ዓመታዊ ናይ ቅዱሳን በዓላት ድማ በዓተ ጾመ ነቢያት፣ ቅዱስ ሚናስ ሰማዕት፣ ልደተ ቅዱስ ቂርቆስ፣ ብጽእቲ ኢየሉጣ፣ ኣባ ሚናስ ዳግማይ። ወርሓዊ በዓላት ድማ ቅዱስ ኤፍሬም ሶርያዊ ኣፈ በረከት፣ ቅድስቲ እምባ መሪና፣ ቅድስቲ ክርስትና። በረኸቶም ይሕደረና ካብ ዘውደቕኮ ካብ ኣናባ ካብ ዜማ ኩሉ ድማ ብኣፈ ቅዱሳን ትጓል መላእክቲ ተኣርመለይ ካብ ፍቕሪ ቅዱሳን ኣይፍለየና ስላሴ ኣሜን ኣሜን ወኣሜን ወለኩሎም መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይነ ዘለለ ዕለትነ ሀበነ ዮም ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ጊዜ ውስጥ መንሰት አላድ ነነ ወባልሃነን ኩሉ እኩይ እስመ ዚአከ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህሊናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራቅ አዚት ሀበ ፍቅር ወልቺ ኢየሱስ ክርስቶስ ከመ ይስራለና ኃጣውኢነ ተማሂፀነ ተማሐፀነ በክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን